ፈለማ ሓፂር ሓበሬታ። ሎም ለይቲ ሰዓት 8:20 ኣብ ከተማ መቐለ ሓዊሱ ጽዕንቱ ብርክት ኣብ ዝበሉ ከባቢታት ትግራይ ዝነበረ 4.3 ሬክታር ስኬል ዝዓቐኑ ምንቅጥቃጥ መሬት ምንባሩ ጂኦሎጂካል ሰርቬይ ኣሜሪካ ኣረጋጊጹ። ከም ሓበሬታ ጂኦሎጂካል ሰርቬይ ኣሜሪካ ማእኸልቲ ምንቅጥቃጥ ካብ መቐለ ብኣንፈት ሰሜናዊ ምብራቕ 56 ኪሎ ሜትር ርሕቐት ኣብ ዝርከብ ከባቢ ኮይኑ ዕምቆቱ 10 ኪሎ ሜትር ዝኾነ ጽልኡ ኣብ ብርክት ዝበላ ከባቢታት ትግራይ ዝተሰምዐ 4.3 ሬክተር ስኬል ዝዓቐኑ ምንቅጥቃጥ መሬት ከም ዝነበረ ኣብ 20 ማእኸላት መመዝገቢ ምንቅጥቃጥ መሬት ከም ዝተረጋገጸ ሓቢሩ ኣሎ። ተደጋጋሚ ሰብ ሞያ እቲ ዓውዲ ከም ዝምዕድዎ ሕብረተሰብ ተመሳሳሊ ኩነታት ከጋጥም እንከሎ ካብ ተቐጻጸልቲ ነገራትን ሓውን ክርሕቕ ከም ዘለዎም ከምኡውን ኣብ ምንቅስቃስ ዝህልዉ መኻይን እውን ጉዕዞኦም ጠጠው ከብሉን መስትዋት ካብ ዝበዝሖም ህንጻታት ክወፁን ካልኦት ጥንቃቐታት ክገብሩን ምምዓዶም ተመልኪቱ ኣሎ። ሃይሃይታ ዕዳጋ ዶባት ኢትዮ ኤርትራ። ሻዕብያ ዘይተኣደነ ሸቐጣት ቀረባትን ካብ ትግራይ የግዕዝ ከም ዘሎ ብምስሊ ዝተሓገዘ ሓበሬታ ካብ ዶባት ራማ ተዘርጊሑ ኣሎ። ተንታኒ ፖለቲካ ኣሉላ ሰሎሞን ኣብ ሓንቲ ኣክሱማውያን ዝተባህለት ኣብ ዘቕረቦ ጸብጻብ፣ እቲ ወደባትና ከም ድሌትኩም ተጠቐምሉ ፈቒድና ኢና ኢሎም ንትግራይ ዝብልዎ ዝነበሩ ዘይኮነስ፣ እቲ ንትግራይ ብወገን ኢትዮጵያ ዝኣቱ ሸቐጣትን ቀረባትን ተቐቢሉ ናብ ኤርትራ የጓዕዞ ከም ዘሎ እዩ ሓቢሩ ዘሎ። በዚ ድማ ኣብ መረብ ዶባት ራማን ዓዲ ዃላን ዘሎ መስመር ዓብዪ ዕዳጋ ከም ዘሎን ኩሎም ሸቐጣትን ነዳዲ ሓዊሱ ኣእኻልን ካልኦት ንብረታትን ካብ ትግራይ ዝቐረቡ ከም ዝኾኑ ፍልፍል ሓበሬትኡ ተደሪኹ ዝገለጸ ኣሉላ፣ ካብ ኤርትራ ዝኣቱ ነገር ከም ዘየለ እዩ ተዛሪቡ። እዚ ድማ ሻዕብያ ቁጠባዊ ዓቕምታት ትግራይ ብሽም ጽምዶ ዝብዝብዘሉ ኩነታት ከም ዘሎ እዮም ዘመላኽት እቲ ሓበሬታ። ኣበይ እዚ? ከባቢ ራማ? ራማ። እንታይ እዩ ሕዚ እዚ? እዚ ኩሉ እንታይ እዩ ዝሽየጥ እኒአ? እዚ ሕሩጭ? እንታይ እዩ ኢሉ ጽሒፉልና መሲሉካ ዝሓውና? ንግዲ ዝበልዋ እዚኣ እያ ባይዘ፣ ንግዲ ተኮይና ማለት። ካብ ትግራይ እዩ እዚ ኩሉ ትሪኦ ዘለኻ፣ ካብ ትግራይ ተጻዒኑ ዝውሰድ። ብወገን ኤርትራ ጥር ትብል ነገር ትመጽእ ነገር የለን። ካብ ትግራይ እዩ እዚ ኩሉ በቃ እንዳተጻዓነ ዝበል። እንታይ ኢሉ እዩ ጽሒፉለይ? ኣጋጣሚ ይከታተል ነይረ ኢሉ። ኣብ ትግራይ ካብ ደጊም ዕፅዋን ክባን የለን፣ ወደብ ከም ድላይኩም ተጠቐሙሉ ትብል ናይ ሻዕብያ ጃህራ ብጣዕሚ ካብ ዝደንገፅኩሉ ሎሚ መረብ ውዒለ ካብ ዝተዓዘብክዎ ብቪድዮ ሰደልካ ኣለኹ ኢልኒ። ለይትን ቀትርን ጣፍ፣ መዳበርያ፣ ድኹዒ፣ ፍርናሽ፣ ስሚንቶ፣ ተንዲኖ ይኹን ናይ ህንፃ መሳርሒ ብምሉእ ብዘይምቁራፅ ይሰግር ኣሎ ይብል። ካብ ራማ ጀሚርካ ጠይቕ። ጠያቂ የብልካን፣ ከም ዓቕምኻ ተሳግር፣ ናብ ሻዕብያ ተሳግሮ ማለት እዩ። ካብኡ ወዮ መዓሰ ድዩ ብወደብ ትጥቀሙ ዝብል ሕቶ ንዘልዕል ሰብ መልሲ የለን ኢሉ እዩ ሰዲድለይ፣ እታ ቪድዮ ናይ ራማ ከባቢ ማለት እዩ። ብጅቡቲ ኣቢላ ንትግራይ ትኣቱ ካብኣ እዩ ዝማቐል ዘሎ ሻዕብያ። ነዳዲኣስ ግዛዓስ ኩሉ ካብኡ እዩ ዝወስድ ዘሎ። እቲ ኣብ መንጎ ህወሓትን ሻዕብያን ዝተጣየሸ ጽምዶ ካብቲ ገለ መራሕቲ ህወሓትን ኣዘዝቲ ሰራዊትን ደገፍቶም ኣክቲቪስታትን ዝብልዎ ኣብ ዶባት ካብ ዘሎ ርክብ ህዝቢ ንህዝቢ ናብ ደረጃ ውድባት ህወሓትን ህግደፍን ክዓቢ እዮም ዝጽውዑ ዘሎ። ኣብዚ ቀረባ መዓልታት ንጋዜጣ ወይን ቃለ መሕትት ዝሃበ ሜጀር ጀነራል ብርሃነ ነጋሽ ተመሳሳሊ ጻውዒት ከም ዝገበረ ይዝከር እዩ። ይኹን እምበር ብወገን መንግስቲ ኢትዮጵያ እቲ ጽምዶ ኣብ መንጎ ህወሓትን ጸላኢ ዝብሎ ሻዕብያን ወተሃደራዊ ጥምረት ኣንጻሩ ምዃኑን እዚ ድማ ኢትዮጵያ ንምፍራስ ዝዓለመ ከም ዝኾነ እዩ ዝገልጽ ዘሎ። ካብዚ ብተወሳኺ ብሰንኪ እዞም ካብ ትግራይ ናብ ኤርትራ ዝሳገሩ ዘለዉ ዝበሃሉ ከም እኒ ነዳዲ፣ ሽኮር፣ ዘይቲ ይኹን ቴንዲኖታትን ኣእኻልን ካልኦት ቀረባትን መንግስቲ ፌዴራል ኣብ ልዕሊ ትግራይ ክልከላታት ክጠናኸር ይገብሮ ከም ዘሎን እዚ ድማ እቲ ህዝቢ ግዳይ ይገብሮ ከም ዘሎ እዩ ብወገን ተጋሩ ዝግለጽ ዘሎ። መራሕቲ ህወሓትን ግዝያዊ ምምሕዳርን ድማ መንግስቲ ፌዴራል ኣብ ልዕሊ ትግራይ ክልከላ በጀትን መሰረታዊ ቀረባትን ይገብር ኣሎ እናበሉ እዮም ዝኸስዎ ዘሎ። እዚ ከምዚ ኢሉ እንከሎ ድማ መጭወይቲ ጀነራል ጉዕሽ ገብረ ዝምልከት ሚስጥራዊ ዝተባህለ ሓበሬታ ተዘርጊሑ ኣሎ። ኣዛዚ ኣርሚ 15 ነበር TDF ብሪጋደር ጀነራል ጉዕሽ ገብረ ካብ ዝጭወ ሽዱሽተ መዓልታት ተቖጺሩ ኣሎ። መጭወይቲ እቲ ጀነራል ድማ ኣዘራራብን ኣካታዕን ማሕበራዊ መራኸቢታት ተጋሩን ፖለቲከኛታት ትግራይን ኮይኑ ይቕጽል እዩ ዘሎ። ነዚ ስዒቡ ድማ እቲ ጀነራል ኣበይ ከም ዝተኣሰረን መን ዒላማ ገይርዎን ዝብሉ ወሰንቲ ሚስጥራዊ ሓበሬታታት ከም ዝበጽሕዎን እዚ ድማ ንህዝቢ ወግዓዊ ከም ዝገበሮ እዩ ተንታኒ ፖለቲካ ትግራይ ኣሉላ ሰሎሞን ገሊጹ። ስድራ ብሪጋደር ጀነራል ጉዕሽ ገብረ ትማሊ ኣብ ከተማ መቐለ ኣብ ዝሃቦ መግለጺ፣ ሓዎም ዛጊድ ናብ ቤት ፍርዲ ከም ዘይቀረበ ጥራሕ ዘይኮነ፣ ኣብ ዘይሕጋዊ ዘይፍለጥን ቦታ ተዓፊኑ ከም ዘሎ እዮም ገሊጾም። ስድራ ክሓቶ ይኹን ጠበቓ ሕጊ ክቆጽረሉ ወይ ድማ ክረኽቦ ዘይከኣል ኮይንዎም ከም ዘሎ፣ እንታይ ይኸውን ኣሎ፣ ድሕነቱን ካልኦት መሰረታዊ ሰብኣዊ መሰላቱን ዝምልከት ከም ዘይፈልጡ ኣብ ዝረኸብዎ ሓጺር ኣጋጣሚ ድማ ዝሓለፈ ሰሉስ ዝርዝር ሓበሬታ ንምርካብ ኣጸጋምን ሕጽረት ግዜ ከም ዝነበሮምን እዮም ተዛሪቦም። ሓዉ እቲ ጀነራል ዝኾነ ኣቶ ይብራህ ገብረ። ኣብ ቢቢሲ ተዘርግሐ ሓበሬታ እቲ ጀነራል እውን ጌጋን ፖለቲካዊ ረብሓ ንኽውዕል ዝተገብረሉ ምዃኑ እዩ ገሊጹ። ኣብዚ ጭቡጥ ሓበሬታ ጀነራል ጉዕሽ ገብረ ኣብ ዘየለሉ እምበኣር ትግራዋይ ተንታኒ ፖለቲካ ኣሉላ ሰሎሞን ምስጢራዊ ሓበሬታ ዘርጊሑ ኣሎ። በዚ ድማ መጭወይቲ ጀነራል ጉዕሽ ገብረ ሓበሬታ ኢሉ ኣብ ዘርግሖም ጸብጻብ ብተሳትፎ ሽማግለታት ወይ ድማ ፐብሊክ ዲፕሎማሲ ክፍታሕ እዩ ብዝብል ተጽቢት ክሳብ ሕዚ ዝሓዝክዎ ሓበሬታ ብኽፋል ክለቅቕ ተገዲደ ኣለኹ ኢሉ። ጉዕሽ ተኣሲሩሉ ዝርከብ ቦታ ኣብ መቐለ ቤት ጽሕፈት ናይ ግንባር ሰሜን ምብራቕ ተባሂሉ ዝፍለጥ ናይ ጀነራል ማሾ በየነ ኦፊስ ከም ዝኾነን ሽም ዝርዝር ቀንዲ ተሓተትቲ መጭወይቲ ጀነራል ጉዕሽ ገብረ ዝበሎም ድማ ቀዳማይ ሜጀር ጀነራል ማሾ በየነ ኣዛዚ ሰሜን ምብራቕ፣ ካልኣይ ሌተናል ጀነራል ፍስሃ ማንጁስ ሓላፊ ቢሮ ሰላምን ጸጥታን፣ ሳልሳይ ኮሎኔል ገብረስላሴ በላይ ኣዛዚ ኣርሚ 22 መኽበርቲ ጸጥታን፣ ራብዓይ ኮሎኔል ተወልደ ገብረትንሳኤ ወይ ድማ ተወልደ ዕምበብ ሓላፊ ድሕነት ሰራዊት፣ ሓምሻይ ኮሎኔል ንጉስ ኣማረ ሓላፊ ድሕነት ግንባር ሰሜን ምብራቕ እዮም ኢሉ ካብ ሓደ ክሳብ ሓሙሽተ ኣቐሚጥዎም። ኣብ ከይዲ ምዕጋትን ምርመራን ዝሳተፉ ዘለዉ ዝበሎም ድማ ቀዳማይ ብሪጋዴር ጀነራል ተኽላይ ሚኒስተር ምክትል ፍስሃ ማንጁስ፣ ካልኣይ ኮሎኔል ኣስመላሽ ወላይ ወዲ ወሌ ምክትል ተወልደ ዕምበብ ነቲ ምርመራ ዝመርሖ ዘሎ ከም ዝኾነን፣ ሳልሳይ እውን ኮሎኔል ደስታ ኮቡርቶ ሎጂስቲክስ ሰሜን ምብራቕ ግንባር፣ ራብዓይ ረሺዳ ጸሓፊት ቢሮ ሰላምን ጸጥታን፣ ሓምሻይ ሓለዋ ዝተመደቡ መኽበርቲ ጸጥታን ኣርሚ 22 ምስ ኣብቲ ካርታ ዝረኣያ ዘለዋ መኻይን ብምባል እዮም ነቲ ሓበሬታ ዘርጊሕዎ። ኣብ ልዕሊ ጀነራል ጉዕሽ ገብረ ንዝበጽሕ ዝኾነ ይኹን ጸገም እንኮላይ ናይ ጥዕና ኮነ ናብ ሻዕብያ ኣሕሊፍካ ምሃብ ዝብል ስግኣት ሓዊሱ ቀንዲ ተሓተቲ ድማ እዞም ሰባት እዮም ክብል እዩ ተንታኒ ኣሉላ ሰሎሞን ገሊጹ። ሙሉእ ሓበሬታ እዞም ውልቀ ሰባት ተግባራቶምን ምስጢራዊ ሰነዳትን ስእልታትን ዘካተተ ዝምልከት ዝርዝር ጉዕሽ ገብረ ካብ ጭውያ ነጻ ክሳብ ዘይወጸ ከስዕቦ እየ ክብል እዩ ገሊጹ ዘሎ ተንታኒ ኣሉላ ሰሎሞን ኣብ ዘርግሖ ሓበሬታ። ኣባላት ስለያ ኤርትራ ኣብ ኢትዮጵያ። ብዝሒ ስለያ ኤርትራ ናብ ኢትዮጵያ ይውሕዙ ከም ዘለዉ ሓደ ጸብጻብ ኣመልኪቱ። ኣብ ፖለቲካ ምብራቕ ኣፍሪቃ ብሕቡእን ንስርዓቱ ተኣማንነት ዝፍለጥ ዝበሃል ስለያ ኤርትራ ካብ ውሽጢ ይሽርሸር ከም ዘሎ እዩ ኣመልኪቱ። ኣባላት ስለያ ኤርትራ ናብ ጸጥታ ኢትዮጵያ እናተዋሃሃዱ ይመጹ ከም ዘለዉ ሓድሽ ትንታነ ኣመልኪቱ ኣሎ። ሆርን ሪቪው ንውሽጣዊ ምንጭታት ብምጥቃስ ኣብ ዘውጽኦ ጸብጻብ፣ እቲ ፍጻመ ሃንደበታዊ ምውጻእ ዘይኮነ ስርዓታውን ቅርጻውን ፍሰት ስለያን እዩ ኢልዎ። እቲ ኣብ ዝሓለፉ ዓመታት ብገዛእ ሰልፊ ኤርትራ ማለት እውን ህግደፍ ዝተሃንጸ መንደቕ ጸጥታ ኣብ ምጥርጣርን ፍጹም ተኣማንነትን ዝተመርኮሰ ስንጠቆታት የርኢ ከም ዘሎ እቲ ጸብጻብ የረድእ። ክሳብ ሕዚ ኣብ ኣዲስ ኣበባ፣ ካልእ ከባቢታት ኢትዮጵያን ኣብ እዋን መሰጋገሪ ከምኡውን ኣብ ጎረባብቲ ሃገራት ኤርትራን ዝንቀሳቐሱ ዝነበሩ ወከልቲ ስለያ ኤርትራ ሕጂ ኣቓልቦኦም ናብ ሃገራዊ ኣገልግሎት ስለያን ጸጥታን ኢትዮጵያ ኒስ ይቕይሩ ኣለዉ ይብል ጸብጻብ ሆርን ሪቪው። እዚ ኩነታት እዚ ድማ ንመንግስቲ ኢትዮጵያ ብዛዕባ ኣወዳድባ ስለያ ኤርትራ ውሽጢ ንኽርኢን ንኣካላት ጸጥታ ኤርትራ ንኽቆጻጸርን ዕድል ሂብዎ ኣሎ ይብል። ምንጭታት ከም ዘመልክትዎ ይብል እቲ ጸብጻብ፣ ምስ ፕሬዚደንት ኢሳያስ ኣፈወርቂ ቅርበት ዘለዎም ፖለቲካውን ወተሃደራውን ዓንኬላት ዝርከቦም ላዕለዎት ሰበ ስልጣናት ከይተረፉ እቲ ስርዓት ንምቕያር ዝኾነ ይኹን ተኣማንነት ዘለዎ ጻዕሪ ንምድጋፍ ድልውነቶም ብምግላጽ ምስጢራዊ መልእኽቲ ናብ ሰበ ስልጣን ኢትዮጵያ ክሰዱ ከም ዝጸንሑ ኣመልኪቱ ዘሎ። እዞም ሰበ ስልጣናት እዚኣቶም ምእላይ እቲ ፕሬዚደንት ንሃገር ንምድሓን ዝተረፈ እንኮ ኣማራጺ ገይሮም ከም ዝርእይዎም ከም ዝገልጹ እቲ ሓበሬታ ሆርን ሪቪው ዘመልክት። ኢትዮጵያ ናይ ሓበሬታ ዓብላልነትን ኣብቲ ሃገር ናይ ምእታው ዓቕምን እኳ እንተሃለዋ፣ ክሳብ ሕዚ ንፕሬዚደንት ኢሳያስ ኣፈወርቂ ንምእላይ ቀጥታዊ ስጉምቲ ካብ ምውሳድ ተቖጢባ እያ ዘላ ይብል ጸብጻብ ሆርን ሪቪው። ኢትዮጵያ ነቲ ስጉምቲ ዘይወሰደት ካብ ቁጽሪ ወጻኢ ዝኾነ ኩነታት ጸጥታ ዞባ ቀርኒ ኣፍሪቃ ከይፍጠርን ቀጥታዊ ምትእትታው ዘስዕቦ ጂኦፖለቲካዊ ውጽኢታትን ብምስጋእ ነዚ ስጉምቲ ካብ ምውሳድ ከም ዝተቖጠበትን እቲ ጸብጻብ ይሕብር። ንኢትዮጵያ ኤርትራውያን ሓለፍቲ ጸጥታ ምቕባል ሓይሊ ሰብ ምርካብ ጥራይ ዘይኮነ፣ ንስትራተጂታት መርበባት ምክትታልን ዶክትሪን ውሽጣዊ ድሕነትን ዒላማ ብምግባር ስለያዊ ጥበብ ኣስመራ ምውሳድ እውን ምዃኑ እቲ ጸብጻብ የመልክት። እቲ ዝዓበየ ኣጽዋር ኤርትራ ዝበሃል ምስጢራውነት ሕጂ ናብ ጉድኣት እዩ ተቐይሩ ዘሎ ይብል። እቲ ብትግራይ ሆራይዘን ዝተረኣየ ጸብጻብ ሆርን ሪቪው፣ እዚ ጉዳይ ዝያዳ ብምስጢር ብዝተተሓዘ መጠን ኣብ ልዕሊ መንግስቲ ኤርትራ ዝፈጥሮ ስነ ኣእምራዊ ጸቕጢ እናዓበየ ዘኸይድ ዝገብር እዩ። ነፍሲ ወከፍ እሙን ዝበሃል በዓል ስልጣን ወይ ድማ ሹመኛ ጸጥታ በቲ ስርዓት ከም ድርብ ወኪል ማለት እውን ደብል ኤጀንት ምዃኑ ናብ ጥርጣረ ክኣቱ ዝገብር እዩ። ምትእምማን ምስ ዝሽርሽርን ውሽጣዊ ምትእምማን ምስ ዝጠፍእን ሓይሊ መንግስቲ ናብ ቲያትር ዝቕይሮ እዩ። እቲ ጸብጻብ ቀርኒ ኣፍሪቃ ሕጂ ብዘረባን ኣዋጃትን ዝካየድ ኲናት ዘይኮነስ ናብ ሓዱሽ ምዕራፋት ይኣቱ ከም ዘሎ ይድምድም። ግን ከኣ ኣብ ምስጢራዊ ካንሸሎታት ምትእምማን ዘፍርስ ሓበሬታ ዝፈሰሉም መንግስታት ኣብ ቅድሚ ህዝቢ ቅድሚ ምዝራቦም ቁጽሪ ዝስእንሉም ስለያዊ ውግእ እዩ ይብል። ኢትዮጵያ ነዚ ዕብለላ ሓበሬታ ከም ዓውደ ውግእ ወይ ከም መሳርሒ ድርድር ክትጥቀመሉ ምዃና ክረአ እዩ ይብል ሆርን ሪቪው ኣብ ዘርግሖ ሓድሽ ጸብጻብ። ዘይተገመተ ናእዳ ፕሬዚደንት ኣሜሪካ ዶናልድ ትራምፕ ንቀዳማይ ሚኒስትር ኣብይ ኣሕመድ። ፕሬዚደንት ኣሜሪካ ዶናልድ ትራምፕ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ፕሬዚደንት ግብፂ ዓብዱል ፈታሕ ኣልሲስን ኣብ ዓብዪ ግድብ ሕዳሴ ኢትዮጵያ ኣድሂቦም ንክዘራረቡ ብሓደ ከራኽቦም ከም ዝደሊ ገሊጾም። ትራምፕ ነዚ ዝገለጸ ምስ ፕሬዚደንት ግብፂ ዓብዱል ፈታሕ ኣልሲሲ ኣብ ስዊዘርላንድ ዳቮስ ኣብ ዝተኻየደ ዓለም ለኻዊ መድረኽ ቁጠባ ኣብ ዘካየድዎ ክልቲኣዊ ርክብ እዮም። ኣብ ዓለም ካብ ዘለዉ ዓበይቲ ግድባት ሓደ እዩ ዝበሎ ትራምፕ፣ ንግድብ ሕዳሰ ብምወላ ኣሜሪካ ዝተሃነጸ እዮም፣ ብመሰረቱ ድማ ንሩባ ኣባይ ዝኽልክል ወይ ድማ ዝዓጹ ኢልዎም። ብዛዕባ ግብፂ ክሓስብ እንከለኹ ፈለግ ኣባይ ኣብ ኣእምሮይ ይመጽእ ዝበለ እቲ ፕሬዚደንት፣ ዓብዪ ግድብ እዩ፣ ክህነጽ እንከሎ ገንዘባዊ ደገፍ ዝግበረሉ ዝነበረ እዩ፣ ገና እናሃለዎ እዩ ዝርርብ ክግበረሉ ዝግባእ ነይሩ ክብል እዩ ገሊጽዎ። ስለዚ ኣብ መወዳእታ ቀዳማይ እብረ ስልጣነይ ኢደይ ኣእትየ ኣብ ስምምዕ ንምብጻሕ ኣዝዩ ቀሪብና ኢና ነይርና ዝበለ ፕሬዚደንት ኣሜሪካ፣ ድሕሪኡ እቲ ምርጫ መጺኡ፣ ኣነ ድማ ካብ ስልጣን ወጺአ፣ ብርግጽ ባይደን ዝገብሮ ነገር የለን እዩ ኣዘኻኺሩ። ኣስዒቡ ድማ ከምቲ ትፈልጥዎ ይብል፣ ምስ ተመለስኩ ጉዳይ እቲ ግድብ ኣዝዩ ሓደገኛ እናኾነ እዩ መጺኡ፣ ናብ መስመሩ ክመልሶ እንተኽኢለ ክርኢ እየ ክብል እዩ ተዛሪቡ ዘሎ። ትራምፕ ምስ ሲሲ ኣብ ዘካየድዎ ርክብ ሓደገኛ ግድብ እዩ፣ እቲ ግድብ ኣብ ልዕሊ እቲ ግብጻውያን ንሚልዮናት ዓመታት ዝጸንሕዎም ምንጪ ማዮም ተሃኒጹ እዩ፣ ሕጂ እቲ ወሓዚ ማይ ብዓብዪ ግድብ ሕዳሰ ተዓጽዩ ኣሎ ብምባል እቲ ኣብ መንጎ ኢትዮጵያን ግብጽን ዘሎ ወጥሪ ንክረስን ብዘኽእል መንገዲ እዩ ተዛሪቡሉ ዘሎ። ትራምፕ ንሲሲ ኣብ ዝሃቦ መልእኽቲ፣ ከምቲ ትፈልጦ ንስኻ ሓያል መራሒ ኢኻ፣ ብወገን ኢትዮጵያ እውን ሓያል መራሒ እዩ ዘሎ። ኣነ ከምዚ ከማይ ኣይፈልጦን እየ፣ ንሱ ግን ሓያል ሰብ እዩ ብምባል ንኣብይ ዝገለጾ ኮይኑ፣ ትራምፕ ክልቲኦም ኣብ ሓደ ከምጽኦም ክፍትን እየ፣ ኣብ ስምምዕ ንክንበጽሕ ድማ እንተኽኢልና ክርኢ እየ ክብል እዩ ትራምፕ ገሊጹ። ኣብ ዝሓለፈ ሰሙን ማለት እውን 8 ጥሪ 2018 ፕሬዚደንት ኣሜሪካ ዶናልድ ትራምፕ ኣብ መንጎ ግብጽን ኢትዮጵያን ብዛዕባ ሩባ ኣባይን ግድብ ሕዳሰ ኢትዮጵያ ብዝምልከት ብኣሜሪካ ዝምራሕ ድርድር ዳግማይ ክጅምር ሓሳብ ከም ዘቕረበ ይዝከር እዩ። እቲ ጉዳይ ናብ ወተሃደራዊ ግጭት ከስዕብ ከም ዝኽእል እቲ ፕሬዚደንት ኣጠንቂቑ ነይሩ እዩ። እቲ ፕሬዚደንት ናብ ፕሬዚደንት ግብጺ ዓብዱል ፈታሕ ኣልሲሲ ኣብ ዝጸሓፎ ደብዳበ፣ ነቲ ኣብ ልዕሊ እቲ ግድብ ዝነበረ ወጥሪ ምፍታሕ ቀዳምነት ክህቦ ምዃኑ እዩ ገሊጹ። ነዚ ምስቲ ኣብ ማእከላይ ምብራቕን ኣፍሪቃን ዘላቒ ሰላም ንምምጻእ ዝሓንጸጾ ሰፊሕ መደብ ኣተሓሒዝዎ እዩ። ካብ ሽዑ ጀሚሩ ግብጽን ሱዳን ነቲ ትራምፕ ዘቕረቦ ጻውዒት ድርድር ብሓጎስ ተቐቢለን ኣለዋ። ፕሬዚደንት ኤልሲሲ ትራምፕ ኣብቲ ጉዳይ ዝሃቦ ኣቓልቦ ብምንኣድ፣ ካይሮ ምስ ሃገራት ተፋሰስ ናይል ኣብ መትከላት ኣህጉራዊ ሕጊ ተመርኲሳ ክትሰርሕ ቆሪጻ ከም ዘላ እዩ ገሊጹ። መራሒ ሱዳን ዓብዱልፈታሕ ኣልቡርሃን እውን እቲ ምሕዳስ መሰል ኩሎም ወገናት ዘኽብር ነባሪ ፍታሕ ንምርካብ ዝወሰድ ስጉምቲ ምዃኑ እዩ ገሊጽዎ። ግብጺ እውን ብዛዕባ ዓብዪ ግድብ ሕዳሰ ኢትዮጵያ ዝተፈጥረ ምስሓብ ኣንፈት ብምቕያር፣ እቲ ግድብ ኣብ ልዕሊ ግብጽን ሱዳን ዘውረደቶ ጉድኣት ኢትዮጵያ ካሕሳ ክትኸፍል ጠሊባ እያ። ኣብ ክልል ዓፋር 2.6 ሚልዮን ዓመት ዝዕድሚኡ ሓዱሽ ቅሪተ ኣካላት ደቂ ሰባት ተረኺቡ። ቅድሚ ሕዚ ዘይተፈልጠ 2.6 ሚልዮን ዓመት ዝዕድሚኡ ቅሪተ ኣካላት ናይ ቅድመ ታሪኽ ፓራንትሮፐስ ዝበሃል ዓይነት ወዲ ሰብ ኣብ ክልል ዓፋር ኣብ ዝርከብ ሚሌ ሎጊያ ስነ ጥንታዊ ቦታ እዩ ተረኺቡ። እዚ ቅድመ ታሪኽ ዝነበረ ዓሌት ሰብ ካብቲ ቅድሚ ሕዚ ኣብ ኢትዮጵያ ዝረኸበ ዓሌት ዝተፈለየ ምዃኑ ተመራመርቲ ኣረጋጊጾም ኣለዉ ክብል ኤቢሲ ገሊጹ ኣሎ። እዚ ርኽበት ድማ ብፕሮፌሰር ዘርእሰናይ ኣለምሰገድ ዝተባህለ ኣብ ዓለም ፍሉጥ ተመራማሪ ዩኒቨርሲቲ ቺካጎ ኣሜሪካ ዝምራሕ ጉጅለ ኢልዎ። ምክትል ዋና ዳይሬክተር በዓል መዚ ቅርስታት ኢትዮጵያ ኣቶ ኤልያስ ሽኩር ብወገኖም፣ እቲ ርኽበት ኢትዮጵያ መበቆል ደቂ ሰባት ምዃና ደጊሙ ዘረጋግጽ ኢልዎ። ፕሮፌሰር ዘርእሰናይ፣ እዚ ፓራንትሮፐስ ተባሂሉ ዝጽዋዕ ዓሌት ምስ ከባቢ ናይ ምትዕጻፍ ልዑል ዓቕሚ ከም ዘሎን ኣብ ዝተፈላለዩ ከባቢታት ከም ዝነብርን እቲ መጽናዕቲ ከም ዘረጋገጸ ገሊጹ እዩ። እቲ ርኽበት ኣብ ምምዕባል ዓውዲ ቱሪዝምን ዲፕሎማስያዊ ምንቅስቓሳት ኢትዮጵያን ልዑል ተራ ከም ዘለዎ ዝግለጽ ኮይኑ፣ ኣብቲ ዓውዲ ንዝርከቡ መንእሰያት ተመራመርቲ ዓብዪ ድርኺት ከም ዝፈጥር ድማ እዩ እቲ ጸብጻብ ኣመልኪቱ ዘሎ። ኣብ ኢትዮጵያ ርእሰ ውሳነ ህዝቢ ሶማል ንምርግጋጽ ሓይልታት ጥምረት ፈጢሮም። ዓብድራሕማን ማሕዲ ዝምራሕ ክፋል ግንባር ሓርነት ኦጋዴን ወይ ድማ ኦብነግ፣ ካልኦት ክልተ ኣብ ክልል ሶማል ዝንቀሳቐሱ ፖለቲካዊ ውድባት ልፍንቲ ንመሰል ዓርሰ ውሳነ ህዝቢ ሶማል ዝተባህለ ጥምረት ከም ዝመስረቱ ኣፍሊጦም። እቲ ሓዱሽ ጥምረት ዝመስረቱ ክፋል ኦብነግ፣ ኮንግረስ ፎር ሶማሊ ኮዝን ንሶማሊ ሪጂናል ዲሞክራቲክ ኣሊያንስ ኣብ ዘውፅኡ ሓበራዊ መግለጺ፣ ደጊም ዘመነ ከንቱ ዝርርብ ኣብቂዑ ኢሎም። እቶም ሰለስተ ክልላውያን ውድባት ብሰሉስ 12 ጥሪ 2018 ዓመተ ምህረት እዮም ሓዱሽ ጥምረት ምቋሞም ኣፍሊጦም። እቲ ኣብ ገጻት ማሕበራዊ መራኸቢታት ኦብነግ ዝተዘርግሐ መግለጺ፣ እቲ ሓዱሽ ጥምረት ፖለቲካዊ ውዳበ ህዝቢ ሶማል ንምጥንኻር ዝዓለመ ከም ዝኾነን ዝተዋደደ ፖለቲካዊ፣ ዲፕሎማስያውን ሲቪካውን ቃልሲ ዘመቻቹ ምዃኑ ገሊጹ። ብተወሳኺ፣ ምሕያል ሓበራዊ መሰላትን ክብርን ፖለቲካዊ መጻኢ ህዝቢ ሶማል ካልእ ምኽንያት ምቋም እቲ ጥምረት ከም ዝኾነ እቲ መግለጺ ጠቒሱ እዩ። ሕጂ ኣብ ስልጣን ዘሎን ዝሓለፉ ካልኦት መንግስታት ኢትዮጵያን ኣብ ልዕሊ ህዝቢ ሶማል ዝኽተልዎ ስርዓት ፖለቲካዊ ምግላል፣ ምልካውነት፣ ዲሞግራፊያዊ ለውጢ ምግባር፣ ምግባር፣ መዋቕራዊ ኣድልዎን ስርዓታዊ ግህሰት መሰረታዊ መሰላትን ምፍጻም ዝፍለጡ ምንባሮም እዮም ገሊጾም። ድሕሪ ምምጻእ መንግስቲ ቀዳማይ ሚኒስትር ኣብይ ኣሕመድ ምስ ኦብነግ ዝተኸተመ ስምምዕነት ሓዊሱ ንዕርቅን ፍትሕን ዝከኣል ኩሉ መገድታት ፈቲና ኢና ኢሎም። ግንባር ሓርነት ኦጋዴን ኦብነግ ኣብ 2018 ምስ መንግስቲ ኢትዮጵያ ዝተገብረ ስምምዕ ሰላም ስዒቡ ቅድሚኡ ዘካየዶ ንዝነበረ ብረታዊ ቃልሲ ገዲፎም ናብ ሰላማውን ፖለቲካውን ቃልሲ ከም ዝኣተወ ይዝከር እዩ። ሕጂ ግን ክፋል እቲ ውድብ ዝርከቦ ጥምረት መንግስቲ ኣብ ክንዲ ዘተ ዓፈና ኣሐይሉ ምዝመዛ ትካላዊ ገይሩ ንህላወ ህዝብና ኣብ ሓደጋ ዘእቱ ፖሊሲታት ኣተግቢሩ ክብል ነቲ ኣብ ስልጣን ዘሎ ስርዓት ብልጽግና ከሲሱ እዩ። እቶም ሰለስተ ኣባላት እቲ ጥምረት ንዓና ንምጥፋእ ዝተፍሓሰ ውዲት ኣሎ ክብሉ ዝኸሰሱ ኮይኖም ድሕሪ ሕዚ ስቕ ኢሎም ክሓልፍዎ ከም ዘይክእሉ ገሊጾም። መንግስቲ በሪ ሰላም ዓጽዩ ኢሉ ዝኸስስ መግለጺ እቲ ጥምረት ዘበነ ከንቱ ዝርርብ ተወዲኡ ብምባል መርገጺ ሰለስቲኦም ውድባት ምዃኑ ኣብሪሆም። ይኣክል ዓቕልና ንዘለኣለም ኣብቂዑ እዩ ኢሎም። ህዝቢ ሶማል መሰልና ዳግማይ ንምርጋጽ ክብርና ክንመልስ መጻኢና ክነውሕስ ኢሎም ኣብ ዝጀመርዎ ቃልሲ ክዓስል ጻውዒት ኣቕሪቦም። ብዘይካዚ ምስ ኩሎም ንጭቆናን ዝቃለሱ ኣብ መትከል ዝተመስረተ ሽርክነት ከም ዝምስርቱ እዮም ኣፍሊጦም ዘለዉ።